3 መጋቢት 2023 ኣብ ከተማ ከረን እዩ። ተምሃራይ ኣይመን ሳልሕ ሰዓት ትምህርቲ ስለ ዝኣኸሎ ብተብተብ እዩ ካብ ገዛ ተበጊሱ። ብሽግለትኡ ኣልዒሉ ድማ ብናህሪ ናብ ቤት ትምህርቱ ጉዕዞ ቀጸለ። ብፍጥነት ኣብ ከባቢ መስጊድ ምስ በጽሐ ኸኣ ወዲ 60 ዓመት ሰብኣይ ካብ መስጊድ ወጺኡ ናብ ጽርግያ ክሕወስ ረኣየ። በዚ ብላዕሊ መጽእ ነይረ ኣነ። በዚ ካብዚ መጽእ ነይረ። ንሱ ኸኣ ካብዚ ሰጊዱ ኣብዚ መጽእ ነይሩ፣ ንኸምዚ ወጽእ ነይሩ። ሽዑ ኣነ ኸኣ መራ ንሂረ እንድየ ነይረ። ጽቡቕ ኣይረኣኹዎን። ቅድሜ ኸኣ ሰብ ኸይድ ነይሩ። እሶም ሕልፍ ምስ በሉ ኣብ ቅድሜ ርእየ። ኣብ ቅድሜ ርእየ ሃሪመዮ። ቅድም ነቲ ሴርቶ ቁሩብ ከምዚ ክመልኮ ደልየ፣ ግን ኣይከኣልኩን። መራ ጎየ እንድየ ነይረ። ኣይከኣልኩን ክመልኮ። ብኸምኡ ኸኣ ሃሪመዮ ንዑ። ሽዑ ሰንቢደ መራ፣ ኣነ እውን ተሃሪመ እንድየ፣ ግን ኣብኣ እንከለኹ ተሲኤ ናብኡ ኸይደ። ደሓን ኣሎ እሱ ገለ ብል ነይረ፣ ግን ምስ ረኣኽዎ መራ እየ ሰንቢደ። ሽዑ ኣብዚ ሒዞም ናብዚ ኣጸጊዖምኒ ገለ። ምስ ኣጸግዑኒ እቶም ወሲዶም ሕክምና ኸይዶም። ደሓን ከኸውን ገለ ኢሎምኒ ቁሩብ ተስፋ ገይረ። ኣብ ሕክምና ምስ ረኣኽዎ ኸኣ ቁሩብ የተንፍስ ነይሩ። የስተናፍስ ነይሩ፣ ቁሩብ ተስፋ ገይረ። ሽዑ ኸኣ መይቱ ምስ በሉኒ መራ እየ ሰንቢደ፣ መራ ነብሰይ ክኽእል ኣይከኣልኩን፣ መራ ሰንቢደ። ህሩም ምስ መጻና፣ ኣብ ኣፍ ደገ ሞት እዩ ጸኒሕና። ሽዑ ንሽዑ ምስ መጻና ደም ብዝሒ ከይድዎ፣ ኣዝዩ ብዝሒ ደም ከይድዎ። ድሕሪኡ ንሕክምና ኢና ወሲድናዮ። ሕክምና ምስ ተላእኸ ድማ ጉዳዩ ከም ዝበልኩኻ ዘስካሕክሕ ብምዃኑ ናብ ሞት ሓደጋ ዘቃልዕ ደረጃ ስለ ዝነበረ፣ ብኡ መጠን ከኣ ሪፈር ተባሂሉ ነስመራ ከይዱ፣ ኣብ ኣስመራ ከኣ ሽዑ ዓሪፉ ማለት እዩ። ድሕሪኡ እዚ ከምዚ ኣብ ካልኣይ መዓልቲ እዩ ዝኸውን ዘሎ ማለት እዩ መይቱ። ስለዚ እቲ ፍጻሜ ኣዝዩ ዘስካሕክሕ ሓደጋ ከም ዝነበረ፣ ብብዝሒ ደም ከም ዝጸንሓና፣ ስለዚ ከምኡ እዩ ነይሩ ክብለካ እኽእል። ኣብ ሃገርና ተጠቃምነት ብሽግለታ ኣዝዩ ግኑን እዩ። ከም መርኣያ ናይዚ ድማ ኣብ ሃገርና ልዕሊ 70,000 ብሽግለታ ኣብ ኣገልግሎት ከም ዘለዋ እዩ ዝሕበር። ከምቲ ብዝሐን ከኣ ብብሽግለታ ዝፍጸም ሓደጋታት ኣዝዩ ብዙሕ እዩ። እዚ ኣብ ከተማ ከረን ዘጋጠመ ሓደጋ እምበኣር ሓደ ኣብነት እዩ። ዋላ እኳ ግዳይ ናይዚ ሓደጋ የማነ ጸጋሙ ተዓዚቡ ክሰግር እንተተገብኦ፣ ፈጻሚ ሓደጋ ብፍጥነት ይዝውር ምንባሩ ግን ንግዳይ ከድሕኖ ዕድል ኣይረኸበን። ከቢድ ሃስያ እዩ። በቲ ሓደ መገዲ ዝኽትምና እውን ክትብሎ ትኽእል ኢኻ። ኣቦ ተስኢንካሲ እታ ስድራ ቤት እያ ዝኽትም። ተዘዋዋሪ መንገዲ እንተሪእናዮ ዝኽትምና ናይ ስድራ ቤት እዩ ዘምጽእ፣ ማሕበራዊ ሕሰም የምጽእ። ኣብቲ ስድራ ቤት ንገዛእ ርእሱ ከቢድ ጽልዋ እዩ ዘለዎ፣ ቀሊል ኣይኮነን። ምኽንያቱ ኣቦ ቆልዑ እዩ፣ ኣቦ ዝኣሊ እንተ ደኣ ኮይኑ ከኣ ቆልዑ ብድሕሪኡ ዘለዉ እቶም ቆልዑ እንታይ ይኾኑ? ንዖም ከ ከመይ ይስምዖም? ንባዕሉ ኣብቲ ሕብረተሰብ እውን ጽልዋ ኣለዎ። ነቶም ደቁ ንበሎ፣ ንበዓልቲ ቤቱ ንበሎ፣ ምናልባሽ እቲ ሕብረተሰብና ጽቡቕ ባህልን ልምድን ስለ ዘለዎ፣ ስለ ዝደጋገፍ፣ ኣብቲ ሞት ይኹን ኣብቲ ካልእ ይኹን ኣብቲ ሓፈሻዊ እዩ ዘሎ እምበር፣ ኣንውሕ ኣቢልካ እንተጠሚትካዮ ግን ኣብቲ ዝበሰሉ ከቢድ ነገር እዩ። እቲ ዝክትምና ዝክትምና እዩ። ዝክትምና ግን ምስ ስድራ ቤት እንተ ደኣ ተኣራሪምካ፣ ምስ ስድራ ቤት እንድሕር ተቐራሪብካ፣ ኩሉ ሓልፍ። ኣነ እስኻ እንተ ሓረስካሎም ኣነ እጽህየሎም፣ እስኻ ገዛ እንተ ሰርሕካሎም ኣነ ከኣ ስኖካ ሃርመሎም። ተሓጋጊዝካ እዩ ዝሓልፍ ኣብዚ ሃገርና። ንዘኽታም ዝደፍእ ሰብ የለን፣ ሓደ ክልተ እንተ ዘይተራኸብና። ስለዚ ንዖም ዕድመ ሃቦም ነቶም ተወሊዶም ዘለዉ፣ ንሱ ከኣ መንግስተ ሰማይ ኣዋርሶ፣ እታ ሰበይቲ ከኣ ዓቕሊ ሃባ። ወበዓል ዓቕሊ እያ ጠብዓን፣ በቲ ዝረኣናያ በቲ ዝሰማዕናዮ ንሳ እውን ቤተሰብና ጓና ኣይኮነትን፣ እሳ ጓል ሓወበይ እያ፣ እሱ እውን ወዲ ሓወበይ። ስለዚ ኣምላክ ዕድመ ይሃቦም። መዛግብ ሓደጋታት ፖሊስ ትራፊክ እንተተወኪስና፣ ሸለልትነት ዝዓበየ ጠንቂ ሓደጋ ኮይኑ ተሰኒዱ ኣሎ። ገና ብሽግለታ ክትዝውር ቅድሚ ምድያብካ፣ ውሕስነትን ብቕዓትን ናይታ ሒዝካያ ዘለኻ ብሽግለታ ከተረጋግጽ ይግባእ። ኣብ ብሽግለታ ደይብካ ክትዝውር እንከለኻ ድማ፣ ሕግታት ትራፊክ ተኸቲልካ፣ ንድሕነት ገዛእ ነብስኻን ድሕነት ተገልገልቲ ጽርግያን ኣብ ግምት ኣእቲኻ ብሓላፍነት ክትዝውር የድሊ። ምኽንያቱ፣ ሳዕቤን ናይቲ ዝፍጸም ሓደጋ ከቢድ ማሕበረ ቁጠባዊ ዕንወት ስለ ዘኸትል። እዚ ኣቦ ብሞት ተፈልይዋ ዘሎ ስድራ እንተተዓዚብና፣ ንኣብነት፣ ኪንዮ ኣቦ ምስኣን ወሪድዋ ዘሎ ዕንወት ዓቢ እዩ። ኣጋር ከኣኒ በቲ ማርሻበዲ ክኸይድ ከም ዘለዎ፣ ክሰግርን ከሎ ከኣ የማንን ጸጋምን ርእዩ ኣስተውዒሉ ክኸይድ ከም ዘለዎ። ኣብዚ መዋቲ ተሪእናዮ እኮ፣ ዕድመ ዝደፍአ ደኣ ዋላ ይኹን እምበር፣ ካብ መስጊድ ካብቲ ኣፍ ደገ ክወጽእ ከሎ እውን እኮ፣ የማንን ጸጋምን ክንርኢ ኣለና። ጥራይ ነቲ በዓል ሓደጋ ፈጻሚ ዘይኮነስ፣ ኣጋር ከ ከመይ ተጠቒሙ? ኣጋር ከ ከመይ ተጠቒሙ? እንተ ደኣ ኢልና፣ ካብቲ ጽርግያ፣ ካብታ ዝወጻኻላ ክትሰግር ከለኻ፣ ንየማንን ንጸጋምን ርኢኻ ኢኻ ክትሰግር ዘለካ። እቲ ሕጊ እዚ፣ መኪና ኣላ ዶ የላን? ዝረሓቐት ተኾይና ቀስ ኢልካ ክትሰግር ከም ዘለካ፣ ዝቐረበት ተኾይና ድማ ምስ ሓለፈት ረጊእኻ ትኽ ኢልካ ክትሰግር ከም ዘለካ እምበር፣ ስያፍ ክሰግር ከም ዘይብሉ፣ እዚ ንእግረ መገደይ ክሕብር ይፈቱ። ግቡእ መምርሒታት ትራፊክ ምኽታል ንኹሉ ተጠቃሚ ጽርግያ ዝምልከት እዩ። ሓደጋታት ዘይብሉ ውሑስ ተጠቃምነት ጽርግያ ከነውሕስ እንተኾይንና፣ ኩልና ብምልኣት እናተሓላለና ምስ እንጥቀመሉ ጥራይ እዩ። በዓል ብሽግለታ ይኹን መራሒ ካልኦት ተሽከርከርቲ፣ ናብ ቤት ትምህርትታት፣ ቤተ ክርስቲያናት፣ መሳጊድን ካልኦት ህዝቢ ዝእከበሎም ቦታታትን ክበጽሕ እንከሎ፣ ዝያዳ ጥንቃቐ ክገብር ከም ዘለዎ እዮም ፖሊስ ትራፊክ ዝምሕጸኑ። ተሽከርከርቲ ብጽርግያ ክጓዓዛ እንከለዋ ድማ፣ ኣጋር በቲ ንዕኡ ተባሂሉ ዝተዳለወ ማርሻቤዲ ክጓዓዝ ይግባእ። ጽርግያ ክሰግር ኣብ ዝደልየሉ እዋን ድማ፣ የማነ ጸጋሙ ተዓዚቡ ክሰግር ኣለዎ። ምኽንያቱ፣ ከባቢኻ ተቖጻጺርካ ትሰግር እንተሊኻ፣ ሰብ ብሽግለታ ይኹን ካልኦት ተሽከርከርቲ ጥሕሰታት ፈጺሞም ኣብ እትዕዘበሉ እዋን፣ ገዛእ ነብስኻ ከተድሕን ዕድል ስለ ዝህብ። ሓደጋ ከም ስሙ ሓደጋ እዩ። ሓደጋ ምስ ተፈጸመ ድሒሩ ንዝስዕብ ማሕበረ ቁጠባዊ ጸገማት ንምፍታሕ ድማ ሕብረተሰብና ዝኽተሎም ጭዋ ኣገባባት ኣለዉ። ንግዲ ሓደጋ ምድጋፍን ብዕርቂ ምድቃስን። ኣብዚ ኣብ ከረን ዝረኣናዮ ሓደጋ እምበኣር፣ ሓድሕዳዊ ፍቕርን ሕድገትን ህዝብና ጎሊሑ ዝተራእየሉ እዩ ነይሩ። ስድራ ቤት መዋትን ፈጻሚ ሓደጋን ጉዳዮም ብሰላምን ብዕርቅን ኣደቓቒሶም፣ ኩሉ ናይ ረቢ እዩ፣ ጥራይ ንስኻ ኣይትሕመቕ ብምባል እዮም ነቲ ሓደጋ ዝፈጸመ ተምሃራይ ስምባዲኡ ቀንጢጦም ሞራል ኣስኒቖሞ። እዚ ኣነ እንታይ ምወሰድኩ መምሃሪ እየ ክብሎ እኽእል። ከመይ መምሃሪ? እዞም ሰባት እዚኣቶምሲ፣ እቲ ዕርቂ ናቶም ተራዲእናዮ ኮይና፣ ዝኾነ ነገር፣ ወላ ከቢድ ሃስያ ኣብቲ ሕብረተሰብ ከምቲ ዓንተበይ ዝበልናዮ፣ ዝኽትምናን ከቢድ ጽልዋ ይፍጠረሉ ደኣ እምበሪ፣ ሓንቲ ነገር ከም ዘይሓቶ እዮም ተራድዮም። ዝኾነ ነገር ካብዚኦም ከም ዘይደልዩ። እዚ ከዓኒ ኣብነት ኮይኑ፣ ነቲ ካልእ ወለዶ ወይ ድማ ነቲ ሕብረተሰብና እውን ተሪእናዮ ሲ፣ ናይ ብሓቂ ጽቡቕ ኣብነት እዩ። እቲ ከቢድ ናብ ፎኪስ፣ እቲ ደም ድማ ናብ ጸባ ክቕየር ሰናይ ነገር እዩ። ነዚ ሰላም፣ ፍቕርን ስኒትን ዘዕስል ክብርታት ሕብረተሰብና ክንክተል ይግባእ ዝበሉ እዞም ኣቦታት ብተወሳኺ፣ እዚ ግን ሓደጋ ምስ ኣጋጠመ ንኽተሎ መፍትሒ እዩ። እቲ ዋና ነገር ሓደጋ ከየጋጥመና ኢና ዝያዳ ክንነቅሕን ክንሰርሕን ዝግብኣና ክብሉ እዮም ተዛሪቦም። ኣብ ትራፊካዊ ሕግታትን መምርሒታትን ዘሎና ንቕሓት ምዕባይ እቲ ወሳኒ ረቋሒ ሓደጋታት ንምጉዳልን ንምውጋድን እዩ። ወለዲ ንደቆም ብሽግለታ ክዝውሩ ከፍቅድሎም እንከለዉ፣ ጎኒ ጎኑ ድማ ክገብርዎን ክኽተልዎምን ዘለዎም ኣገባባት ከፍልጥዎምን ክከታተልዎምን ኣገዳሲ እዩ ብምባል እዮም ድማ መልእኽቶም ኣመሓላሊፎም። ንኹሎም ክብሎም ኣነ ምጉያይ ሕማቕ እንድዩ፣ ክጎዩ የብሎምን። ዝኾነ ዋላ ይህልዎም፣ ዋላ ዝኾነ ቆጸራ ይህልዎም፣ ክጎዩ የብሎምን። ቀስ ኢሎም ክኸዱ ኣለዎም። እሱ ኸኣ ቀዳምነት፣ ኣነ እውን ቀዳምነት ክህቦ ነይሩኒ። ንዝኾነ ብኣጋር ዝኸዱ ኸኣ ቀደም ጽርግያ የማንን ጸጋምን ርእዮም ሽዑ ክሓልፉ ኣለዎም። ኣነ ኸኣ ጽርግያ እንዳረኣኹ እንዳተቖጻጸርኩ ክኸይድ ኣለኒ። ንኹሎም ከኣ ከምዚ ገይረ ይገልጸሎም። ኖ፣ ኖ፣ ድሕሪ ሕጂ ቀስ እየ ዝኸይድ። ምጉያይ ኣይጠቕምን እያ፣ ንዝኾነ ሰብ ምጉያይ ኣይጠቕሞን እያ። እቲ ሓደጋ ኣብ ኩሉ ሃገር እዩ ዝኸይድ ዘሎ። ሳይክላት ወይ ተን መካይን ዘይመሳትአን እዮም ሒጆመን ዘለዉ። መሪር ንጥዑም ዘይፈልጡ በጃካ ወፊርካ ክትጎይን ክትዕንድር ገንዘብ ሒዝካ ክትመጽእ እንታይ ጉድኣት ኣጋጥመካ ኣይፈልጥዎን ስለ ዘለዉ ነዚ ከስተውዕልሉ። ፖሊስ ትራፊክ ካብኡ ተሓቢእካ ካብ ሓደጋ ተሓቢእካ ማለት ኣይኮነን። ካብኡ እንድሕሪ ተሓቢእካ ኣገዳሲ ዝኾነ ነቲ ንሱ ዝሰርሖ ዘሎ ንኡ ጎሲኻ ተሓቢእካ ክትጎይ ካብኡ ክትሕባእ ኣብ ሓደጋ ትኣቱ ከም ዘለኻ ነቲ ነብስኻ ንቕሓት ከተርድኦ ባዕልኻ ክትምህር ኣለካ ነታ ነብስኻ። ነብሱ ባዕሉ ክምህር ኣለዎ ሰብ። እንታይ ኣጓንፎ ኣሎ፣ እንታይ ይመጾ ኣሎ፣ ኣብ ብጫዩ ከ እንታይ ይርኢ ኣሎ፣ እንታይ ተጓኒፉ ቀንዩ ነዚ ክርኢ ኣለዎ። እቶም ሽማገለ ኮይኖም ነዚ ሰናይ እዚ ክዓርቁ፣ እቶም ሽማገለ ኣብ ሽማገለ ኣትዮም ክዕረቑ ዝኣትዉ ስድራ ቤታት ከምዚ ሕጂ ንዛረበሉ ዘሎና ሰብኣይ ኣብ ምንታይ እዮም ኣትዮም ዘለዉ ሕጂ ንሶም? እቶም ቀለውዕ ኣብ ዝኽትምናን ኣብ ድኽነትን ኣትዮም ኣለዉ፣ ኣቦኦም ሓዲግዎም ስለ ዝኸደ። ከምኡ ናብ ክል ሸነኽ ኣብ ክል ኩርናዕ ፍጸም ከም ዘሎ ኸኣ ነፍሲ ወከፍ መንእሰይ ነዚ ክመሃሮ ኣለዎ። ደረጃ ንቕሓቱ ክብ ክብል፣ ኣነ እንካ ሃገራዊ፣ ኣነ ሰብ እየ እንካ ዘጥፍእ ዘለኹ፣ ሰብ ኣጥፊአ ኣነ ኸ ከምኡ ክትመጻኒ እንዲ ኣነ ኸኣ ክጠፍእ እየ እንዳለ ነታ ነፍሱስ ባዕሉ ክምህራ ኣለዎ። እቲ ካልእ ኣሽከርካሪ ከምዚ ሓደጋ ከም ዘሎ ፈሊጡ ክጥንቀቕን ዝያዳ ክመሃርን ከም ዘሎ እዩ ዝገብረካ። መራሕቲ መኪና ይኹን፣ ሰብ ብሽክለታ ይኹን፣ ዓረብያ ይኹን፣ ካልእ ሞተር ብሽክለታ ዝንቀሳቐስ ኣብ ውሽጢ ከተማ ካብ ኮነ ቀስ ኢልና የማናይ መስመር ሒዝና ኣስተውዒልና ረጊእና። ምኽንያቱ ሓደጋ ወዝቢ እዩ። መዝቡጥ እንድሕር እስኻ ናህሪ ጉዲልካ ግን እቲ ሓደጋ እንታይ ይኸውን? ንጎድል ማለት እዩ። ስለዚ ነዞም መራሕቲ መኪና ንበሎም፣ ሰብ ብሽክለታ ንበሎም፣ ነዚ ፈሊጦም ተጠንቂቖም የማናይ መስመር ሒዞም ክኸዱ ከም ዘሎ እየ ዝላቦ ኣነ። መኪና ኸኣ ሓፂን እዩ። እቲ ሓፂንካ መጀመርያ ከይተበገስካ ኮለካ ቼክ ክትገብሮ ኣለካ። ኣዘዋውራካ ኸ ብሕልፊ ኣብ ከተማ ምስ በፅሓካስ ክትቕይሮ ኣለካ። ኣብ ከተማ ዝጎይዎ ዘለዉ እዞም መንእሰይ ሓደ እንተ ደኣ ርኢኻ እቲ ዝኸበደ እዩ። ኣብ ከተማ ትዝውሮን ካብ ከተማ ምስ ወፃእካ ትዝውሮን ክፈላለ ኣብቶም ሰብ መካይን ሓደ ለበዋ ይሕልፍ። ኣብዞም መንእሰይ እዞም ናይ ብሽክሌታ ናይ ውድድር ድዮም ናይ ተሳፈርቲ ድዮም ኣምላኽ ዓቕሊ ሃቦም ቀስ ኢሎም ክዝውሩን እምናእኒ በዓል ተስፋ እዩ ማለት።